እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መንእሰይን ሂወቱን ዝብል መደብ ሒዝና ቐሪብና ኣሎና። እዙ ሰላምታና ኣብዘ ዘለኹሞ ቦታን ኩነታትን ይብዛሓልኩም እናበልና ናብዚ ናይ ሎም ረቡዕ መደብና ብሓጐስ ንዕድመኩም። ፈለማ ሰሪዕናዮ ዘለና መጽሓፍ ቅዱሳዊ ሓቅታት ኣብ ሕሬት መጻምድቲ ንሓዳር ዝብል መልእኽቲ ሓብትና ነፃነት ደበሳይ ሒዛ ኣብ መስመር ኣላ። መጀመርታ ግን ሓብትና ሃሜ ዕላማ ኣለዎ እግዚኣብሔር ኣብ ህይወተይ እናበለት ክዝምረልና እያ። ሓሳቡ ኣብ ልዕለይ ኣብ ትንቲ ዘናዩ ብፉከይ ረኽበኒ ادنكي قليو كيلو مردعي ايرو حلما نقدو استواعي نفسي تدكنا ኣምላኽ ምስ ኩላትኩም ይኹን። እተፈተኹም ሰማዕቲ ሬድዮ ሰላምና መጀመርታ እግዚኣብሄር ኣብቲ ንምሃሮ ኣቐዲሙ ምስ ተውዓልና ክኸፍት ሓቢርና ክንጽሊ ኢና። ቅዱስ ሰማያዊ እግዚኣብሄር ኣቦና በዚ ዕለት እዚ ስምካ ንባርኾ ኣለና። እግዚኣብሄር ኣቦ ንዓይ ምስ ተውዓል ጥበብ ነቶም ዝሰምዑ ድማ ክፉት ልቢ ክትህቦም ምጽሊ ኣለኹ። ነዚ እንምሃሮ ሰሚዕና ከምቲ ንስኻ እትደልየና ኮይንና ክንርከብ ንስኻ ክትረድኣና ንዓኻ ሕሊፍና ንህበካ ኣሎና። ዎ ብሩኽ ሰማያዊ ኣቦና፣ ሕጂ ድማ እዚ ቃል እዚ ሓቂ ምዃኑ ህያው ምዃኑ የስተምህርን ይልውጥን ምዃኑ ንኣምኖ ኣለና እሞ ከምኡ ኣብ ህይወትና ክሰርሕ ንዓኻ ሾመካ ኣለኹ። እዚ ስለ ትገብሮ ስምካ ብሩኽ ይኹን፣ ኣሜን። መጽሓፍ ቅዱሳዊ ሓቅታት ኣብ ሕርያ መጻምድቲ ንሓዳር ኣብ ትሕቲ ዝብል ኣርእስቲ ከመይ ጌርና ኢና እቲ እግዚኣብሄር ንዓና ዝመደቦ መጻምድቲ እንረኽቦ ወይ ከዓ እንረኽባ መጽሓፍ ቅዱስናኸ ከመይ ዝበሉ መምርሒታት ይህበና ኣብ ምድላይን ምምራፅን መጻምድቲ ዝብል ኣርእስቲ ክንርኢ ኢና። እምበኣር ነዝን ካልእን ንምምላስ ነዞም ስዒቦም ዘለዉ ሓሳባት ክንርዮም። ቀዳማይ ቃል ኣምላኽ ንመጻምድትና እንመርጸሉ ፎርሙላ ወይ እውን መለክዒ ኣቐሚጡልና ኣሎ ድዩ? ካልኣይ ንመጻምድትና ካብ ዘለዎም መንፈሳዊ ውህበታት ወይ እውን ጸጋ ተመርኪስና ክንመርጾም ግቡእ ዶ? ሳልሳይ ንናይ ሓዳር ምርጫና ካብቲ ግቡእ ንላዕሊ ከነመናፍሶ ማለት ብትንቢት ተዋሂቡኒ ተዋሂባትኒ ኢልና ምእማን ሃሲኡ እንታይ እዩ? ራብዓይ ናይ ህይወት ሙሉእ ናይ ሓዳር መጻምድትኻ ብናይ ሓንቲ መዓልቲ ትንቢት ምውሳንከ ቅኑዕ ይገብሮ ዶ? ሓምሻይ ከም ክርስትያናት መጠን ሓዳርና ውሃ ዘበለ ክኸውን እናተገብኦ ባእስን ፍትሕን ኣብ ቤተ ክርስትያን እንርኢ ስለምንታይ እዩ? ባንጻሩ ድማ ብዙሓት ዳግም ዘይተወለዱ ክነሶም ኣብ ሓዳሮም ጸኒዖም ብፍቕርን ስኒትን ክነብሩ ንርኢ። እቲ ምስጢር እንታይ እዩ? እምበኣር መልሲ ቅድሚ ምሃብና ምሳሌ 19:14 እንታይ ይብለና ንርአዮ? ቤትን ሃብትን ካብ ወላዲ ይውረስ፣ ለባም ሰበይቲ ግና ካብ እግዚኣብሔር እያ። ከምቲ ድልዳለን ዕምርን ናይ ሓደ ነዊሕ ህንጻ
ኣብቲ መሰረት ኣብ መሳርትኡ ዝምርኮስ ሓዳር እውን ልክዕ ከምኡ ኣብ መጀመርታ መሰረት ኣብ ምትሓዙ ማለት ቅኑዕ ምርጫ ኣብ ምምራፅ እንተዘንጊዕና እቲ ሳዕቤን ኩሉና ንስሕቶ ኣይብልን። ስለዚ ከምቲ ኣብዚ ጥቕስ እዚ ንሪኦ ዘለና ምናልባት ዕድለኛታት እንተኮይና ካብ ርኽባት ስድራ ንውለድ ሞ ቤት፣ ጥሪት፣ መኪና፣ እኹል ገንዘብ ወዘተ ከውርስና ይኽእሉ ይኾኑ። ነገር ግን ደጋፊት ወይ እውን ሰበይቲ ከውርስና ግና ኣይክእሉን እዮም። ከምቲ ብተለምዶ እንብሎ ኣብ ባህልና ወለድና መጻምድቲ ከማጽኡልና ይኽእሉ ይኾኑ። ነገር ግን ነቲ ዘማጽኡልና ወይ እውን ነቲ ዘምጽኡልና መጻምድቲ ምስ እግዚኣብሔር መኺርና እንተዘይወሲድናዮ ጥዑም ናብራ ክኸውን ኣይክእልን እዩ። እዚ ቃል እዚ ብንጹር ለባም ሰበይቲ ካብ እግዚኣብሔር ከም እትወሃበካ ማለት ምርሒት እግዚኣብሔር ኣብ ምምራጽ መጻምድትና መሰረታዊ ረቓሒ ምዃኑ ይነግረና ኣሎ። ገለገለ መናእሰያት ነዚ መምርሒ ዕሽሽ ብምባል መጻምድቲ ይመርፁ እሞ ኣብቲ ዕለተ መርዖኦም ንእግዚኣብሔር እዚኣ ሰበይተይ ክትኮነኒ ዘምጻኽዋ ተላለያ ወይ እውን ሰብኣየይ ክኾነኒ ዝመረፅክዎ ተላለዮ ብዛ ዓይነቱ ይገብርዎ እሞ እግዚኣብሔር ድማ ንምርጮኦም ይቕበሎ። ነገር ግን ገለ ሃጓፍ ወይ ሽግር ምስ ኣጋጠመ ብተሓዳር ንእግዚኣብሔር ከምዘይቋፀርዎ ረሲዖም ነቲ ዘጋጠሞም ግርጭታትን ዘይምስምማዕን ኣምላኻ ብያ ኣለኻ ኣዕርዮ ባ ብዛ ዓይነቱ ምጉርምራም ከንፀርፅሩ ንሰምዕ። እቲ ሓቂ ግና ንሓሳብ ኣምላኽ ሸለላ ምባሎምን ኣብቲ ምርጫታቶም ጣልቃ ከኣቱ ብዘይምፍቃዶምን እምበር እግዚኣብሔር ዘይሰምዕ ወይ እውን ዘይዕሪ ኮይኑ ኣይኮነን። ስለዚ ንእግዚኣብሔር ምቁፃር እቲ ዋናን መሰረታውን ነገር እዩ ኣብ ሕረ መጻምድቲ። ምክንያቱ ሰበይቲ ጥራይ ዘይኮነስ ለባም ሰበይቲ እዩ ዝህበካ እግዚኣብሔር እንተ ደኣ ንሓሳቡን ንምኽሩን ሰሚዕኻ። ኣብ ትንቢት ኢሳያስ 321 ንየማን ወይስ ንጸጋም እንተ ኣልገስኩም ኣእዛንካ እዚኣ ያታ መገዲ ብኣኣ ተመላለስ ዝብል ቃል ኣብ ደድሕሪኻ ክሰምዓ እየን ዝብል ንረክብ። እዚ ቃል እዚ ብኻልእ ኣዘራርባ ናይ ህይወትካ ናይ ወይ ከዓ ናይ ህይወትኪ ምሉእ መጻምድቲ ክደልን ከለኻ ናይ መንፈስ ቅዱስ ምርሒት ተጸበ። ምክንያቱ መጽሓፍ ቅዱስካ መጽሓፍ ቅዱስኪ ድምፂ ከም ዝህበኪ ወይ ከም ዝህበካ ርጉፅ ዝኾነ ተስፋ ሂቡና ስለ ዘሎ ንሕና መናእሰይ ድማ ከም ውሉድ ኣምላኽ መጠን ድምፂ ክንሰምዕ ይግባእ። እቲ ምንታይ ኣባጊዐይ ድምፀ ይሰምዓ ስለ ዝበለና ኣብ ሉቃስ 14:28 ምስ ንርኢ ካባኻትኩም ከ ምስራሕ ግን ብዝደልሞ መሰረት ምስ ሰረተ ምውድኡ ምስኣነ ዝረኣይዎ ኩሎም እዚ ሰብኣይ እዚ ምንዳቕ ጀሚሩስ ምውድኡ ስኢኑ ኢሎም ምእንቲ ከየላግጽሉ ከይጀመረ መወዲኡ ዝኣኽሎ ገንዘብ እንተለዎ ወይ እውን እንተ ዘይብሉ ተቐሚጡ ዘይጽብጽብ እንታዋዩ ይብለና። እዚ ምሳሌ እዚ ናይ መፈጸምታና ምስጢር ኣብቲ ኣብ መጀመርታና እንገብሮ ምውጣንን ምሕራይን ምዃኑ ይነግረና። እዚ ማለት ገና ናብ መርዓ ቅድሚ ምእታውካ ምስ ገዛ ርእስኻ እትላዘቦ ልዝብ ማለት እዩ። ንኣብነት ሓላፍነት ክስከም ድሉዴ ሙሉእ ህይወተይ ምስቲ ዝመርጾ ወይ እውን ምስታ ትመርጻ ክሕልፎ ድሉዴ ሙሉእ ህይወትኪ ወይ ሙሉእ ህይወትካ ምስቲ ትመርጽዮ ወይ ምስታ ትመርጻ ክትሕልፎ ድልውቲ ዲኺ ወይ እውን ድልውቲኻ ክትሓልየላ ክትካናኸና ክትጥንቀቕሉን ከተኽብርዮን ድልውቲ ዲኺ ከነተባብዖምን ከነነባብሮምን ናይ ውሉድና ናይ ትምህርቲ ወጻኢታት ክንከፍልን ድሉ ኣዲና ነዝን ካልእን ንገዛ ርእስና ብቕንዕና ምስ መለስና እምበኣር ናብቲ ፈለማ ስጉምቲ ናይ ሓዳር ማለት ምሕራይ መጻምድቲ ንኣቱ። ኣብዚ ግዜ እዚ ብዙሓት መናእሰያት ብትንቢት ክማርዓው ማለት ጎይታ እገሊት ናትካ ኣይሉኒ ብነብ እገለ እገሊት እውን ብጊድኣ ጎይታ ብሕልሚ እገለ ናተይ ምዃኑ ኣርእኒ ኢሎም ነቲ ዝበሃል ዘሎ ትንቢት ብመጽሓፍ ቅዱስ ከይመርመሩ ይምርዓው እሞ እቲ ሓዳር ኣዝዩ ዘሰንብድን ዘውግህን ናብራ ይኾኖም። ግና ፍትዋት መንእሰያት ብሓቂ ዶ እዩ እግዚኣብሔር ኣብ ጉዳይ መጻምድቲ ብትንቢት ገይሩ ነታ ንዓኻ ዝመደባ ሄዋን ወይ እውን ነቲ ንዓኻ ዝመደቡ ኣዳም ዝገልጸልካ? ኣብ መጽሓፍ ቅዱስና ብምሉኡ ብጀካ ክልተ ግዜ እግዚኣብሔር ብራእ ወይ እውን ብትንቢት ገይሩ ናብ ሓዳር ከብጽሕ ኣይንርእን ኢና። ንሳተን እውን እግዚኣብሔር ክገብሮ ዝደልየ ዕላማ ስለ ዝነበረ እስክነዘን ክልተ ኣብነታት ንርአየ። እቲ ቐዳማይ ሆሴ እዩ። እግዚኣብሔር ናይ እስራኤል ምንዝርና ከርኢ ስለ ዝደለየ ናብ ጎሜር እቲ ኣመንዝራ እቶ ክብሎ ከሎ ንርኢ። እዚ ድማ ንነቢ ሆሴ ሓዲጋ ምስ ካልኦት ኣሰብኡት ምስ ከደት እቲ እስራኤል ንእግዚኣብሔር ኣምላኹ ክሒዱ ናብ ጓነት ኣማልኽቲ ምስ ከዱ ዝጉዮ ጓሂ ክርድኦ ዝገበሮ እዩ ነይሩ። እታ ኻልአይቲ ድማ ዮሴፍ ማርያም ሕጺቱ ምጥናሳ ፈሊጡ ብሕቡእ ክሓድጋ ምስ ሓሰበ እግዚኣብሔር ብራኢ
ንማርያም ሰበይት ኻን ሙሳዳ ኣይትፍራሕ ኢሉ ቀጥታ ምርሒት ክህቦን ከሎን ዮሴፍ ንርኢ። እዚ ክንብልን ከሎና እግዚኣብሔር ብራእይ ወይ እውን ብትንቢት ኣይዛረብን እዩ ማለት ኣይኮነን። እንታይ ደኣ ድምፂ ኣምላኽ ኣብ ብዙሕ ሸነኻት ናይ ህይወትና እተለማምድና ሰባት እንተ ደኣ ኮይንና ወይ እውን ንፍሉይ ዕላማ እግዚኣብሔር ዝሓረየና ከም ሆሴዕ ዝመስል ኣጀንዳ እንተሃልዩ ኣብ ህይወትና ብንጹር እቲ ድምፂ ካብ ኣምላኽ ድዩ ካብ ካልእ ዘይነለልየሉን እግዚኣብሔር ዘይዛረበናን ምኽንያት የለን። ነገር ግን ኣብ ካልእ ሸነኽ ናይ ህይወትና ወይ ውሳኔታትና ብትንቢት ተመሪሕናን ድምፂ ኣምላኽ ሰሚዕናን ዘይንፈልጥ ክነስና ከምኡ ዓይነት ልምምድ እውን ተሞኪርና እንድሕር ዘይንፈልጥ ኣብ ሓዳር ምርጫ በፂሕና ትንቢት ኣምላኽ ወይ እውን ምግላጽ ዶ ራእይ ዶ እናበልና ነቲ በዕልና መሚና ክንበጽሖ ዝግባእ ውሳኔ ካብ ገዛእ ርእስና ብምህዳም ካብ ተሓታትነት ምርሓቕ እንተዘይኮይኑ ካልእ ጣቋ ዘለዎ ኣይኮነን ትንቢት ወይ እውን ራእይ እናበልና ኣብ ምሕርያ መጻምድቲ ቀዳማይ ረቑሕና ክንገብሮ። ስለዚ እቲ መፍትሕ ናይ ምቹእ መጻምድትን ምችእቲ ደጋፊትን ምርካብ ኣብ ኢድና እዩ ዘሎ። እዚ ድማ እቲ ትንቢት ወይ ድማ ራእይ ርእየዮም እንብሎም ዘለና በቲ መጽሓፍ ቅዱስና ዝሰርዖ ሚዛን ምስ ኣሕለፍናዮ እንተ ደኣ ብቑዕ ኮይኑ ረኺብናዮ ጽቡቕ፣ እግዚኣብሔር ይመስገን ብቓሉ ገይሩ ነቲ ዝሃበና ትንቢት ርጉፅ ስለ ዝገበሮ። ብኣንጻሩ እውን በቲ ቅዱስ ቃሉ መርሚርናዮ እሞ ድማ ዘይብቑዕ ኮይኑ እንተረኸብናዮ ድማ እግዚኣብሔር ካብ ጌጋ ምርጫ ስለ ዝባልሃና ከነመስግኖ ይግባእ። ስለዚ ኢና እምበኣር እቲ መፍትሕ ናይ ትኽክለኛ መጻምድቲ ምምራጽ ኣብ ኢድ እቶም እተነበዩልና ነቢያት፣ ኣብ ኢድ ስድራና፣ ኣብ ኢድ ፈተውትናን መቕርብናን ወይ እውን ኣብ ኢድ ፓስተራትና እውን ኣይኮነን ንብል ዘሎና። ካልእ እውን እቲ ናይ ምድላይ ናይ ወዲ ተባዕታይ ግደ እዩ። ምኽንያቱ ቃል ኣምላኽ ሰበይቲ ዝረክብ ሰናይ ይረክብ ካብ እግዚኣብሔር ድማ ሞገስ ይቕበል ኢሉና ኣሎ። እዚ ዘርእየና ነገር እንተ ደኣ ሃልዩ ሰበይቲ ሃሰው ኢልካ ናይ ምፍታሽን ደሊኻ ናይ ምርካብን መስርሕ ግደ ወዲ ተባዕታይ ምዃኑ እዩ። ብዙሕ ግዜ ግና እንሰምዖ ዘይሓላፍነታዊ ምኽንያት ኣሎ። ንሱ ድማ ጐይታ ብምድብ ግዜኡ ክበጽሓኒ እዩ ማለት ደጋፊት ክህበኒ እዩ ዝብል እዩ። ግና ኸ እቲ ሓቂ ከም ዝነንብቦ ዘለና እዩ እግዚኣብሔር ነቲ ሰበይቲ ደሊኻ ናይ ምርካብ ሓላፍነት ሂብና ስለ ዝኾነ ምስኡ እናተላዘብና ነታ ንሱ ዝመደበልና ምችእቲ ደጋፊት ክንረኽባ ንሱ እዩ ትቕኑዕ ነገር። ብወገን ደቂ ኣንስትዮ ምስ ንመጽእ ድማ ነቲ ዝመጸና ዘሎ ሕቶታት ወይ እውን ጠለባት ናይ ሓዳር መኖም እንተመረጹ ከይ ሓሳብ ኣምላኽ ኣባይ ዝፍጸም ኢልና ከምቲ ኣቐዲምና ዝረኣናዮ መጽሓፍ ቅዱሳዊ መምርሒታት ተጠቂምና ዝመርመርናዮን ምስ እግዚኣብሔር ኮይንና ዝመዘናዮን ሓው ምስ ንመርጽ ጥዑም ናይ ሓዳር ናብራ ክህልወና ብግዲ እዩ። ብኣንጻሩ ብእምሮና ወይ እውን ኣብ ኣገልግሎቶም ጽቡቕ ስለ ዝረኣናዮም ወይ ድማ በቲ ጸግኦም ዘመርቲኦም ወንጌላውያን ነቢያት እዮም እባ ወይ እውን በቲ ምድራዊ ሸነኽ እውን ቁመንኦም ጽቡቕ እዩ። ስራሕ ኣለዎ፣ ትምህርቲ ኣለዎ፣ እኹል ኣታውን ኣለዎ፣ መሬት ከይተረፈ እዩ ዝውንን ገለገለ ከም ዝብዘበና ንሪኦ እውን ናይ ምዕራባዊ ሃገር ዜግነት መንበሪ ፍቓድ እውን ኣለዎ ክወስደኒ ይኽእል እዩ ብምባል ምድራዊ መምዘኒ ኣእቲና ነቲ ናይ ውሽጢ ሰቦምን ካልእን ከየረጋገጽና ናብ ሓዳር ምቕናዕ ውፅኢቱ ዘይጽቡቕ ክኸውን ዘሎ ተኽእሎ ዓብዪ እዩ። ስለዚ ፍትዋት መንእሰያት እዚ ክንምሃሮ ዝጸናሕና ቃል ኣምላኻዊ ሓቅታት ኣብ ሕርያ መጻምድቲ ኣብቲ ንመጻምድኹም ምምራጽ እትገብርዎ ጻዕሪ ገለ ብርሃን ሂብኩም ክኸውን እምንቶ እዩ። እግዚኣብሔር ምስ ተዋዓልና ይኽፈት። ተባረኹ። ska zets kap kanni karne kem nay gomay al el kayo kam shirna mesa ayli hadis kayo samatna bimqaltsalun hawna pastor isaias kristos alama hiwasna ayu zibil qadamay kfal kqarbelna am mesmarallo zets kap kanni zets kap kanni
ኣብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስ ጸጋን ሰላም እናኣኻትኩም ይኹን። ክቡራት ተኸታተልቲ ሬድዮ ሰላምና፣ ንሎም መዓንቲ መልእኽቲ ጳውሎስ ናብ ሰብ ፊልጲ ካብ ምዕራፍ 1 2 3 ከምኡ ከዓ ካብ ምዕራፍ 4 ሓሳባት ወሲድና ክንምሃር ኢና። ኣቐዲምና ግን ንጸሊ። ቅዱስ እግዚኣብሔር ኣምላኽና፣ በዛ ሰዓት እዚኣ ነመስግነካ ኣለና፣ ድምፅና ናባኻ ነቕርብ ኣለና። ቅዱስ ቃልካ ድትልእኸልና፣ ብመንፈስካ ድትንክፈና፣ ቃልካ ድማ ክትምህረና፣ ርእስናን ልብናን ንዓኸ ነግዝእ ኣለና። ምሸትና ባርኽ ብስም ወድኻ የሱስ ኣሜን። ካብ ቀዳማይ ምዕራፍ ጥቕሲ 20-21 ዘሎ ሓሳብ ብምብጋስ ኣንካፈል ኢና። ናይ ህይወተይ ክርስቶስ እዩ፣ ሙማት እውን ረብሓ እዩ እሞ ከምቲ ሃረርታይን ተስፋይን ብገለ ከይሓፍር ከምቲ ኩሉ ሳዕ ሕጂ እውን ብትብዓድኣ ብህይወት እንተኮይኑ ወይስ ብሞት ክርስቶስ ብስጋይ ክኸብር እዩ ይብል ሃዋርያ ጳውሎስ ንመልእኽቲ ፊልጲ ክፅሕፍ እንከሎ ኣብ ቤት ማእሰርቲ ከም ዝነበረ ንርድኦ ሓቂ እዩ። ክርስቶስ እዩ ዕላማ ናይ ህይወተይ ይብል ኣሎ። ብሓባር ኮይና እንካፈሎም እምበኣር ሎም መዓንቲ ክርስቶስ ዕላማ ህይወትና ብዝብል ሓሳብ እዩ። ክርስቶስ ዕላማ ህይወትና እንድሕር ድኣ ጌርና እዮ ኣብ ህይወትና ዝረአን ዝንፀባረቕን መንፈሳዊ ነገራት ኣሎ። ንሱ ድማ ኣብ መልእኽቲ ፊልጲ ቀዳማይ ምዕራፍ ጥቕሲ 9:11 ጠቒስዎ ኣሎ። ንኽብሪ ኣምላኹ ንምስጋናኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳእታ መዓልቲ ክርስቶስ መዐንቀፊ ዘይብሎምን ንጹሓትን ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቕርኹምን ብፍልጠትን ብምስተውዓልን ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ ይብል ጳውሎስ እምበኣር ኣብ ህይወቱ ዕላማ ገይሩ ዝሓዞ ንየሱስ እዩ። ክርስቶስ ዕላማ ናይ ህይወተይ እዩ ይብል ኣሎ። ንኣይ ህይወተይ ክርስቶስ እዩ፣ ዕላማይ ክርስቶስ እዩ፣ ኣብ ህይወተይ ክረአ ዝደሎ ክርስቶስ እዩ፣ ክነብር ዘለኒ ንክርስቶስ እዩ፣ ብስጋይ ከይተረፈስ ንክርስቶስ ከኽብሮ እየ ኢሉ ክዛረብ ከሎ ኢና እንርኢ። ሎሚ ኣብ ህይወት ነፍሲ ወከፍና እንታይ ኮን ዕላማ ይህሉ? ክርስቶስ ዶ ዕላማና ጌርናዮ ንኸውን ወይስ ካልእ ነገር ኢና ዕላማና ጌርናዮ ንኸውን? ብዙሓት ሰባት ንኣገልግሎቶም፣ ንኣካይዶም፣ ንሃብቶም፣ ንተመክሮታቶም ዕላማ ክገብርዎ ንርኢ ኢና። ነገር ግን ኣብ ህይወትና ዕላማ ክህልዎ ዘለዎ ሓደ እዩ፣ ንሱ ከዓ ክርስቶስ እዩ። ህይወት ዝብሎ ክርስቶስ እዩ ይብል ኣሎ ሃዋርያ ጳውሎስ። ንሕና ከሎሚ ህይወት ኢልና እንሕዞ፣ እንንከባኸቦ፣ እነማልኣሉ፣ ድላዩ ነገር እንገብረሉ፣ ብብዙሕ ነገራት ብየማን ብፀጋም ከይጉዳኣና ኢልና እናሓስቦ ነገር እንታይ ኮን ይኸውን? ሎሚ ህይወትና ክርስቶስ ኮይኑ ክግለፅ ጎይታ ንኩላትና ይደግፈና። ዕላማና ህይወትካ ክርስቶስ እንተ ደኣ ኮይኑ ንክርስቶስ ዝሐጉሶ ኢኻ እትሓስብ፣ ተሐጉሶ ነገር ኢኻ እትገብር፣ ኣብ ህይወትካ ዝንፀባረቕ ነገር ኣለዎ። ኣብ ምዕራፍ 1 ካብ ጥቕሲ 9 ክሳብ ጥቕሲ 11 ዘሎ 4 ነጥብታት ኣብኣ ተዛሪቡሎ ንሳተን ድማ እቲ ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም ይብላሉ። ብቐዳምነት ኣብዚ ሓሳብ ዝሰሪዕዎ ዘሎ ፍረ ጽድቂ መሊእኩም ይብላሉ። ክርስቶስ ህይወቱ ዝኾነ ሰብ ኣብ ህይወቱ ፍረ ጽድቂ ክህሉ ናይ ግድነት እዩ። ፍረ ጽድቂ ክህልዎ ክንብል ከሎና ናተይ ዝብሎ ጽድቂ የብለይን ዝብል ሓሳብ እዩ ዘስምዕ። ስለምንታይ ካብ ገዛ ርእስና ዝኾነ ነገር የብልና? ህይወትና ክርስቶስ እንተልና ካብ ክርስቶስ ፍረ ጽድቂ ኣብ ህይወትና ክርአ ናይ ግድነት እዩ። ለዚ ካብ ክርስቶስ ኢና እንፈር እምበር ካብ ገዛ ርእስና ዝፍሪ ጽድቂ የብልና። ፍረ ጽድቂ ኣብ ህይወትና ክርአ ጎይታ ኩሉ ግዜ ይደሊ እዩ። ስለዚ ንሱ ጻድቅ ኣምላኽ እዩ። ካብቲ ፍረ ጽድቂ ናቱ ክንመልእ ናይ ግድነት እዩ። ናይ ብሓቂ ክርስትና ህይወትና ብፍረ ጽድቂ ዝመልአ ክኸውን ክኽእል ኣለዎ። ብፍረ ጽድቂ ዘይመልአ ክርስትና ክርስትና ኣይኮነን። ኣብ ዕብራውያን 12 ጥቕስ 11 ቅፅዓት ዘበለስ ንግዜኡ ንጉሃ እምበር ንሓጎስ ከም ዝኸውን ኣይመስልን እዩ፣ ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ ይብል። ስለዚ ናይ ሰላም ፍረ ጽድቂ ኣብ ህይወትና ክፈሪ ኢና ተፀዊዕና ዘለና። ዕላማ ናይ ህይወተይ ክርስቶስ እዩ እንብል ሰባት ፍረ ጽድቂ ኣብ ህይወትና ክርአን ክህሉን ናይ ግድነት እዩ። ክርስቶስ ህይወተይ ዝብል እምበኣር ዝመልእ ፍረ ጽድቂ፣ ዝፈሪ ፍረ ጽድቂ ኣብ ህይወቱ ኣሎ ማለት እዩ። ከምኡ እውን ኣብ ትንቢት ኣሞፅ 6 ምዕራፍ ጥቕሲ 12 ንፍርዲ ናብ መርዚ ንፍረ ጽድቂ ድማ ናብ ዕረ ለዊጥኩምዎ ኢኹም እሞ ኣፍራስ ዶ ኣብ ልዕሊ ከውሒ ይጎዮም ወይስ ኣብ ዕርዶ ኣብኡ ይሕረሲኦም ይብል። ዕላማ ናይ ህይወትና ክርስቶስ እንድሕር ድኣ ኮይኑ ፍረ ጽድቅና ናብ ዕረ ኣይቅየርኒ ማለት እዩ። ኣፍራስ ዶ ኣብ ከውሒ ይጎዮም ኣብ ዕርዶ ኣብኡ ይሕረሲኦም ይብል።
እዚ ብምሳሌያዊ ሓሳብ ኣቐሚጥዎ ዘሎ ፍረ ጽድቂ ዘይብሉ ሰብ ፈረስ ሒዙ ኣብ ልዕሊ ከውሒ ክጋልብ ምድላዩ እዩ ማለት እዩ። ወይ ከዓኒ ኣብዑር ሒዙ ኣብ ከውሒ ክሓርስ እየ ምባሉ እዩ ዘመልክት። እዚ ከዓ ናይ ዕሽነት ስራሕ ኮይኑ ይረኣየና። ስለምንታይ ፈረስ ኣብ ከውሒ ክጋልብ ኣይክእልን እዩ፣ ኣብዑር ድማ ከውሒ ክሓርሱ ኣይክእሉን እዮም። ስለዚ ዘይከኣል ነገር እዩ ዝፅበ። ፍረ ጽድቂ ኣብ ሂወትና እንድሕር ዳ ኣሎ ኮይኑ ናብ ዕረ ከይልወጥ ኩሉ ግዜ ክንሕልዎ ናትና ግደ ምዃኑ ከዓ ኣብዚ ሓሳብ ዝንምሃር ኣለና። ናትና ሓላፍነት ከም ዝኾነ የረዳኣናሉ። እንድሕር ዳ ነቲ ፍረ ጽድቂ ናብ ዕረ ቀይርናዮ ግን ኣፍራስ ከም ኣብ ከውሒ ምግላብ እዩ ዝኾነና። ወይቶም ኣፍራስ ተንሸራቲቶም ይወድቁ ይስበሩ፣ እቶም ኣብ ዕሩን ከምኡ ተንሸራቲቶም ይወድቁ ይስበሩ እምበር ምንም ዘፍርይዎ ፍረ የብሎምን። ዕላማ ሂወትና ክርስቶስ እንድሕር ዳኣ ኮይኑ ኣብ ሂወትና ፍረ ጽድቂ መሊኡ ስለ ዝመላለስ ኣብቲ ክንጋልበሉ ዝግባአና ንጋልብ፣ ኣብቲ ክንሓርሰሉ ዝግባአና ክንሓርስ ማለት እዩ። ከምኡ ውን ኣብ ትንቢት ኢሳያስ 32:17 ግብሪ ጽድቅስ ሰላም ፍረ ጽድቂ እውን ህድኣትን ድሓንን ንዘለኣለም ክኸውን እዩ ይብል። ፍረ ጽድቂ ዝተመልአ ሰብ ኣብ ህድኣትን ኣብ ድሓንን ይነብር። ዕላማ ሂወቱ ዝገበሮ ንክርስቶስ ኣብ ሂወቱ ፍረ ጽድቂ ኣለዎ። እቲ ፍረ ጽድቂ እንታይ የስዕበሉ እንድሕር ዳኣና? ድሓንን ሰላምን ንዘለኣለም የስዕበሉ። ድሓንን ሰላምን ኣብ ሂወትና ክዓቢ፣ ህድኣት ዕረፍቲ ክኾነልና ምእንቲ ብፍረ ጽድቂ ዝተመልአ ሂወት ክህልወና ኣምላኽ ይደግፈና። ፍረ ጽድቂ ዘይብሉ ዕላምኡ ክርስቶስ ገይርዎ ኣሎ ማለት ኣይኮነን። ክርስቶስ ዕላምኡ ዝገበሮ ግን ፍረ ጽድቂ ኣብ ሂወቱ እናፈረየ እናመልአ እናመልአ ክኸይድ ናይ ግድነት እዩ። ከምኡ ውን ነቲ ፍረ ጽድቂ ናብ ዕረ ከይንልውጦ ክንጥንቃቕ ከም ዝግባአና ብፍረ ጽድቂ ዝተመልአ ሂወት ክህልወና ኣምላኽ ንኹላትና በዚ ይደግፈና። ክቡራት ተኸታተልቲ ሬድዮ ሰላምና፣ ብፍላይ ኣብዚ ዘመን እዚ ጽድቂ ኣብ ዝጎድለሉ ዓመፅ ኣብ ዝበዝሓሉ እዋን ከም መንእሰያት ንሕና ከዓ ክርስቶስ ኣብ ሂወትና ክግሃድ ብፍረ ጽድቂ ተመሊእና ዕላማና ክርስቶስ ክንገብር ይግባአና እዩ። ብዙሓት ኣብ ጎንና ዘሉ ኣብ የማና ዘለዉ ሰባት ብብዙሕ መገዲ ልዕል ዝበሉ ኮይኖም ክስምዑና ይኽእሉ ይኾኑ፣ ግን ከም ኣሳፍ ንሓጢኣተኛታት ምስ ረኣየ ልቡ ዝወደቐ ንሕና ድማ ንሓጢኣተኛታት ርኢና ልብና ከይወድቕ ኣምላኽ ንልብና ይደግፎ። ብፍረ ጽድቂ መሊእና ግን ንኣምላኽ ዘኽብር ሂወት ሒዝና ክንመላለስ ንኹላትና ይደግፈና። ብኻልኣይ ነጥቢ ቀዳማይ ምዕራፍ ፊልጲ ጥቕስ 9 ንኽብሪ ኣምላኽን ምስጋንውን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳእታ መዓልቲ ክርስቶስ መዐንቀፊ ዘይብሎም ንጹሃትን ምእንቲ ክትኮኑ ይብል። ኣብዚ ቃል እዚ ንጹሃት ክትኮኑ ዝብል ሓሳብ ኣሎ። ንክርስቶስ ዕላምኡ ዝገበሮ ንጽህና እናወረሶ እዩ ዝኸይድ። ኣብዚ ሓሳብን ብበኣር ክልተ ነገራት ከነተኩረለን ዘለና ነጥብታት ኣለዋ። ክሳዕታ መዓልቲ ክርስቶስ ይብል ኣሎ። ንጽህናና ናይ ሓንቲ መዓልቲ ወይ ናይ ክልተ መዓልቲ ጉዳይ ኣይኮነን፣ ናይ ሓደ ዓመት ናይ ክልተ ዓመት ጉዳይ ጥራይ እውን ኣይኮነን። ክሳብታ ክርስቶስ ዝመጸላ ወይ ንሕና ናብ ክርስቶስ ክሳብ እንኸይድ ንጽህናና ኣዝዩ ኣገዳሲ እዩ። ብኻልኣይቲ ነጥብ ነስተውዕለላ ዘለና ክሳዕታ መዓልቲ ክርስቶስ መዐንቀፊ ዘይብሎም ይብል ኣሎ። ንጽህና ዝተመልኦ ኣማኒ መዐንቀፊ ናይ ወንጌል መዐንቀፊ ናይ ሰባት ክኸውን ኣይክእልን እዩ። ንጽህንኡ ርኦም ንክርስቶስ ኣብ ሂወቱ ስለ ዝርእዎ ክርስቶስ ኣፋልጠና እዮም ዝብልዎ። ኣብ ቀዳማይ ጢሞቴዎስ 5 ምዕራፍ ጥቕሲ 22 ብታህዋህ ኣብ ሓደ እኳ ኢድካ ኣይተንብር፣ ኣብ ሓጢኣት ካልኦትን ኣይትጸንበር፣ ንርእስኻ ብንጽህና ሓሉ ይብል። ስለዚ ንጽህና ክሕለው ዘለዎ ነገር ምዃኑ ዝመዓዶ ምዕዶ ኢና እንርኢ። ብርግጽ ከምዚ ከማይን ከመኻትኩምን መንእሰይ ኣብ ዝነበረሎ ንጢሞቴዎስ ክምዕዶ እንከሎ ርእስኻ ሓሉ ይብለሉ። ብምንታይ? ብንጽህና። ስለዚ ብንጽህና ርእስና ክንሕሉ ከም ዘለና ኣብዚ ቃል እዚ ነስተውዕል ማለት እዩ። ክቡራት ተኸታተልቲ ሬድዮ ሰላምና፣ ብንጽህና ርእስና ክንሕሉ ቃል እግዚኣብሔር ይምዕደናን ይመኽረናን ኣሎ። ርእስና ብንጽህና ክንሕሉ ናትና ሓላፍነት እዩ። እግዚኣብሔር ክሕልወልኩም እያ ኣይኮነን ዝብለና ዘሎ፣ ወይ ካልኦት ሰባት ክሕልውልኩም እዮም ንጽህናኹም ኣይኮነን ዝብለና ዘሎ፣ ንርእስኻ ብንጽህና ሓልዋ ይብለና ኣሎ። ብኻልእ ሸነኽ እውን ኣብ ቀዳማይ ጢሞቴዎስ 4:12 ነቶም ኣመንቲ ብቓል በካይዳ ብፍቕሪ ብእምነት ብንጽህናውን ኣርኣያኹኖም እምበር ነታ ንእስነትካ ሓደ እኳ ኣይንዓቃ ይብል። እምባር ንጽህናና ክንሕልዎ ጥራይ ዘይኮነስ ንኻልኦት ኣርኣያ ክንከውን ክርስቶሳዊ ሓላፍነትና እዩ። ብብዙሕ መገድታት ኣርኣያ ንኸውን ኢና፣ ብንጽህና ድማ ኣርኣያ ክንከውን ይድለየና። ክርስቶስ ብብዙሕ ኣርኣያ ኮይኑናይ ካብቲ ሓደ ኣርኣያ ዝኾነና ብንጽህኑ እዩ። ለዚ ንሕና ብንጽህና ኣርኣያ ክህልወና ቃል እግዚኣብሔር ይምዕደናን ይመኽረናን ኣሎ።
اب قالاي قرنطوس عسرتو حدا سلسة قناخة كنتو تمن بقرحوني هيوان زاس حتا كمون حسابكم كابتناي كريستوس زغوان قرهنات النتسهنان من عالباش كي تقفق افرها اللفو يبني نتسهنانا ما انت خي تقفق كنت انقاق لنا نتسهنانا تقفق اليوم لازم نتسهنانا زا تقفق لوم يخن رحق كم تاقا قديمنا زبلنا يو رؤسنا كنحلو يقبع عنا ايو نتسهنانا كنحلو لنا امن حسب اللقوان تمكحتنا بتقبب سقازي كونس بتقق املاح كم التمرحنا نحنا أبز على مزيع منادا أبغاتكم بقدسنا أملاخن نتصنون كم التملالسنا إذن يحلنا أنا مسكريو يبن أبكالاي قرنطوس قدام أي معرف تقسي عصر تغل التمالتي نتصهننا أنا زمسكر لنا سبات هيكونن نتصهننا أنا زمسكر لنا حلنا أنا من أنا بات سبات سلا زير أينا نتصه يخبلنا يخلي يخونو قد أدخل لكزي كابانا زيف اللي حلنا تزعبي مسكرنا هيوتنا قل نسوي بار ما دختين متغللا علامنا هيوتنا كريستوس اندحر دعفينو بفرد صدق خنملن بنتهنا دما كنملالسن فقد املاخي مو ازي ابيوتنا كنغبرو غويتا بصقو نخلاتنا يدغفنا اغزيابير يبارك تنزحالف كوين ناي وركات عمتاتي الزمن كحسا خوينو نغبرت كوينو ليا نغبرت كوينو لي كزمي اغايا قد نبارفو كزمي هي هي اقدر اللي سمو كبرات سمعتنا أقل الولاد دم سلامنا إخوم كتكتاتولو تأنيحكم بإنترنت نتكتاتولونا أمر ببحبريتا www.salamna.org ترخبونا كم أول؟ بفيسبوك بيوتيوب أب Voice of Salamna ترخبونا حتو رئيتو ويكا كتبر كتو التدلي حبريتا مزهل لكم Voice of Salamna @yahoo.com إلكم سردلنا صباح اتي تعوم زينا زبل بروغرامنا كتكتاتلو بخبري نعدمكم ناي تحت زمن مدلي ناي كدوم زر السعي ناكي نكر انت حازبتي حزار الوقت شحي كم ناي قبل كرنا يا الحلو عبصراتي عفيها خيلو عفيها خيلو كم ناي قبل كرنا يا الحلو عبصراتي عفيها خيلو عفيها خيلو كزمري أغاية خد نبارفو كزمري هي هي اقدر اللي يسمو كزمري أغاية خد ونجسو كزمري هي هي يحبي اللي يسمو يقفو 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 انتم زسم حقولهم اذا وانا يسمعوا لهم يرعايا انتم ناي سمالي التاريخي لو بيتو دهب سني عطف خبرهبو عطف خبرهبو ناي سمالي التاريخي لو بيتو دهب سني عطف خبرهبو عطف خبرهبو تنزح الف كوين ناي وردت عمتاتي الزمن كحسا خوينو نغبرت كوينو اللي يغا نغبرت كوينو اللي تنزح الف كوين
ناي وردات عمتاتي الزمن كحسا خوينو نغبت كوينو الليلة نغبت كوينو